ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ ሲኔማ ሰመረ። ናይዚ ዓመት ሓሙሻይን ናይ መወዳእታን ናይ ሞኒመንት ውድድር ኤል ሎምባርዲያ ቀዳም 11 ጥቅምቲ ንመበል 119 ግዜኡ ተኻይዱ። ኣብዛ ናይ ሎም ዓመት ውድድር ድማ ተቐዳደምቲ ካብ ኮሞ ተበጊሶም ኣብ ቤርጋሞ ትዛዘም 241 ኪሎ ሜተር ዝርሕቐታ ውድድር ከካይድ እዩ መደብ ወፂሎም። ኣብ መበገሲ ሕንጻጽ ካብ ዝተረኸቡ 167 ተቐዳደምቲ እቶም 46 ንፈለማ ግዜኦም ኣብዚ ውድድር ዝወዳደሩ ዝነበሩ እዮም። ነዛ ውድድር ስሎቬንያዊ ሻምፒዮን ዓለም ታደይ ፖጋቻ ክዕወተላ እዩ ዝለዓለ ግምት ረኺቡ። ንፖጋቻ ተኸቲሎም ድማ ረሚኮ ኤቨኖፐል፣ ኢሳቅ ዴልቴሮ፣ ቶማስ ፒድኮክ፣ ፖል ሴክሳስ፣ ቤን ሄሊ፣ ማቲያስ ኬልሞንስ፣ ፕሪሞዝ ሮግሊች፣ ቶም ስኩጅንስ፣ ሪቻርድ ካራፓዝ ብኻልኣይ ደረጃ ነዛ ናይ መወዳእታ ናይ ሞኒመንት ጸወታ ናይዚ ዓመት ክዕወቱላ ዝተገመቱ ተቐዳደምቲ ብምዃን ተበጊሶም። ድሕሪ 6 ኪሎ ሜተር ምጅማር ጸወታ ስሎቬንያዊ ጋል ግሊቫር፣ ስጳኛዊ ፔሎ ቢልባኦ፣ ኣሜሪካዊ ኩዊን ሲሞንስ፣ ኣውስትራልያዊ ሚካኤል ማቲውስ፣ ኣውስትራልያዊ ሉካስ ሃሚልተን ዝርከብዋ 10 ዝኣባላታ ጉጅለ ቀዲማ በርቃዊ መጥቃዕቲ ፍንያ ቀዳመይቲ ጉጅለ መስሪታ። ጸኒሖም ኢጣልያዊ ኣባል ፖሊቲ ቪዝማ ማልታ ማቲያ ባይሰን፣ ኣባል ሶዳል ኩክስቴፕ ቤልጁማዊ ሉዊስ ቬርቫኤክን ኣሰሮም ስዒቦም ካብ ዓባይ ጉጅለ ወፂኦም። ድሕሪ 9 ኪሎ ሜተር ኢጣልያዊ ኣባል ኢኔዎስ ፊሊፖ ጋና ንቐዳመይቲ ጉጅለ ተሓዊስዋ። ኣብ 12 ኪሎ ሜተር 14 ተቐዳደምቲ ዝሓዘት ቀዳመይቲ ጉጅለ ንኣንድሪያስ ሌክኔሳንደን ኣሌክሳንድሮ ዲማርክን ዝሓዘት ካልአይቲ ጉጅለ ናይ 15 ካልኢት፣ ንዓባይ ጉጅለ ድማ ናይ 47 ካልኢት ናይ ግዜ ጋጋ ኣንጺፋትሎም። ዴቪድ ፎርሙሎ ናይሮ ኪንታና ካብ ዓባይ ጉጅለ ክሃድሙ ዝፈተንዎ መጥቃዕቲ ግን ኣይሰለጦምን። ኣብ 24 ኪሎ ሜተር ኣንድሪያስ ሌክኔሳንደን ኣሌክሳንድሮ ዲማርክን ዝነበርዋ ካልአይቲ ጉጅለ ብዓባይ ጉጅለ ተሓዊሳ። ኣብዛ ውድድር ዝሳተፉ ዘለዉ ከም ራፋኤል ማይካ ደቡብ ኣፍሪቃዊ፣ ሉዊስ ሜንኬዝ ኢጣልያዊ፣ ኣሌክሳንድሮ ዲማርኪ ኢጣልያዊ፣ ጂያን ሉካ ብራምቢላን ዝኣመሰሉ ተቐዳደምቲ ኣብዚ ዓመት ካብ ኮረሻ ብሽክለታ ዝወርዱ ተቐዳደምቲ እዮም። ዩናይትድ ኣረብያን ኤምሬትስ ንዓባይ ጉጅለ ትቕልሳ ዘላ ጋንታ እያ። 29 ሚእታዊት ውድድራት ናይዚ ዓመት ብዓወት ናብቲ ውድድር ቁጽሪ 1 ማልያ ተኸዲኑ ዝኣተወ ተቐዳዳማይ ዝተፈጸሙ እዮም። ኣብ 157 ኪሎ ሜተር ኣሜሪካዊ ኣባል ትሬክ ኩዊን ሲሞንስ ካብ ቀዳመይቲ ጉጅለ ስካቶ ገይሩ ኣጥቂዑ። ኣብ ቅድሚ ዝውዓሉ ተቐዳደምቲ በብሓደ ብዓባይ ጉጅለ ክጉበጡ ጀሚሮም። ኣብ 175 ኪሎ ሜተር ሆላንዳዊ ኣባል ኢኔዎስ ቲመን ኣረንስማንን ኣውስትራልያዊ ኣባል ሬድ ቡል ቦራ ጃይ ሂንድለይን ኣባል ኤፍ ኤዱኬሽን ኣየርላንዳዊ ቤን ሄልን ካብ ዓባይ ጉጅለ ተሪፎም። ስሎቬንያዊ ታደይ ፖጋቻን ቤልጅማዊ ሬሜኮ ኤቨኖፐልን ንመወዳእታ ግዜኦም ኣብ ዘካየድዎ 20 ውድድራት ፖጋቻ ኣብቶም 13 ልዕሊ ኤቨኖፐል ደረጃ ሒዙ ሕንጻጽ ክረግጽ እንከሎ ኤቨኖፐል ድማ ኣብ ዝተረፉ ሸውዓተ ውድድራት ንፖጋቻ በሊጽዎ። ፈረንሳዊ ኣባል ዩናይትድ ኣረብያን ኤምሬትስ ፓቨል ሲቪኮቭ እቲ ብቐጻሊ ንዓባይ ጉጅለ ክቕልሳ ዝተረኣየ ተቐዳዳማይ እዩ። ድሕሪ 1945 እቲ ዝነውሐ ናይ ሶሎ ዓወት ኤል ሎምባርዲያ ኣብ 1989 ስዊዘርላንዳዊ ቶኒ ሮማግነር ን113 ኪሎ ሜትር ኣጥቂዑ ዝተዓወተሉ እዩ። ኣብ 199 ኪሎ ሜትር ዓባይ ጉጅለ ንካልአይቲ ጉጅለ ረኪባታ። ፈረንሳዊ ፓቨል ሲቪኮቭ ናይ ዶሜስቲክ ስርሑ ወዲኡ እቲ ዕማም ንደቂ ጋንቱ ፖላንዳዊ ራፋኤል ማይካን ኣውስትራልያዊ ጀይ ቫይንን ኣረኪቦም። ኣብ 203 ኪሎ ሜትር ወይ ድማ ጸወታ ንኽዛዘም 36 ኪሎ ሜትር ምስ ተረፎ ስሎቬንያዊ ሻምፒዮን ዓለም ታደይ ፖጋቻ ካብታ ንሱምያ ተቐዳደምቲ ጠርኒፋ ዝነበረት ጉጅለ ኣጥቂዑ፣ ሃድኑ ድማ ነቲ ኣብ ቅድሚት ዝነበረ ኣሜሪካዊ ኩዊን ሲሞንስ ገይሮም። ኣብ 205 ኪሎ ሜትር ታደይ ፖጋቻ ንመራሒ ኩዊን ሲሞንስ ኣርኪብዎ። ሲሞንስ ምስ ፖጋቻ ኣይቀጸለን። ፖጋቻ ን34 ኪሎ ሜትር በይኑ ተጓዒዙ ሕንጻጽ ንኽረግጽ ነቲ ጉዕዞ ፈሊምዎ። ድሕሪ 2000 ዓመተ ምህረት ካብ ዝተኻየዱ ውድድራት ኤል ሎምባርዲያ ንዝነውሐ ኪሎ ሜትር በይኑ ተጓዒዙ ቀዳማይ ኮይኑ ሕንጻጽ ዝረገጸ ዝሓለፈ ዓመት ን48.4 ኪሎ ሜትር ኣጥቂዑ ዝተዓወተ ታደይ ፖጋቻ ባዕሉ እዩ። ኣብ 218 ኪሎ ሜተር ኣባልትዶር ኣውስትራልያዊ ሚካኤል ስትሮርን ቤልጁማዊ ሬሜኮ ኤቨንፐልን ንኣሜሪካዊ ኩዊን ሲሞንስ ተሓዊሶሞ። ጸወታ ንኽዛዘም 30 ኪሎ ሜተር ምስ ተረፎ መራሒ ታደይ ፖጋቻ ንኩዊን ሲሞንስን ሬሜኮ ኤቨንፐልን ሚካኤል ስትሮርን ናይ ደቂቕን 18 ካልኢትን ንኢሳቅ ዴል ቴሮ ናይ ደቂቕን 28 ካልኢት ንፖል ሴክሳስ ናይ ደቂቕን 40 ንፕሪሞዝ ሮግሊችን ጁልያን ኣላፊሊፕን ድማ ናይ 3 ደቃይቕ ናይ ግዜ ጋጋ ኣንጺፍሎም። ኣብ 211 ኪሎ ሜተር ኩዊን ሲሞንስ ካብ እግሪ ኤቨኖፐል ስትሮርን ተሪፉ። ቃልሲ ፖጋቻ ኣንጻር ናይ ወትሩ ዓሚል ካልኣይ ተርታ ኤቨኖፐልን ኣውስትራልያዊ ሚካኤል ስትሮርን ኮይኑ። ጸወታ ንኽዛዘም 22 ኪሎ ሜተር ምስ ተረፎ ኣብ መንጎ ፖጋቻን ካልኣይቲ ጉጅለን ዝነበረ ናይ ግዜ ጋግ ናብ ደቂቕን 20 ካልኢትን ደይቡ። ጸወታ ንኽዛዘም 18 ኪሎ ሜተር ምስ ተረፎ ኢሳቅ ዴል ቴሮ ንኩዊን ሲሞንስ ተሓዊስዎ። ኩዊን ሲሞንስን ኢሳቅ ዴል ቴሮን ካብ ፖጋቻ ናይ 2 ደቂቕ፣ ካብ ኤቨኖፐልን ስትሮርን ድማ ናይ 40 ካልኢት ናይ ግዜ ጋግ ተነጺፍሎም። ጸወታ ዳግማይ ብተመሳሳሊ ስክሪፕት ተወዲኡ። ጸወታ ንኽዛዘም 34 ኪሎ ሜተር ምስ ተረፎ ንጸወታ በይኑ ዝተቖጻጸሮ ስሎቬንያዊ ሻምፒዮን ዓለም ታደይ ፖጋቻ ንውድድሩ ብ5 ሰዓትን 45 ደቂቕን 53 ካልኢትን ብምዝዛም ቀዳማይ ኮይኑ ሕንጻጽ ብምርጋጽ 800 ነጥቢ ወሲዱ። ቤልጁማዊ ሬሜኮ ኤቨኖፐል ብደቂቕን 48 ካልኢትን ድሒሩ ካልኣይ ተርታ ብምሓዝ 640 ነጥቢ ክወስድ እንከሎ፣ ኣውስትራልያዊ ሚካኤል ስትሮር ድማ ሳልሳይ ተርታ ብምሓዝ 520 ነጥቢ ወሲዱ። ኣሜሪካዊ ኩዊን ሲሞንስ ራብዓይ፣ ሜክሲካዊ ኢሳቅ ዴል ቴሮ ሓሙሻይ፣ ብሪጣንያዊ ቶማስ ፒድኮክ ሻድሻይ፣ ፈረንሳዊ ፖል ሴክሳስ ሻውዓይ፣ ኮሎምቢያዊ ኢጋን በርናል ሻምናይ፣ ኣውስትራልያዊ ጄይ ቫይን ታሽዓይ፣ ቤልጁማዊ ቺያን ኡጅደብሮክስ ድማ 10ይ ተርታ ሒዙ። ካብ ተቐዳደምቲ ናይዚ እዋን ሓሊፉ ኣንጻር ናይ ቅድም ተቐዳደምቲ ኣብ ምውድዳር ዝርከብ ስሎቬንያዊ ታደይ ፖጋቻ ንኤል ሎምባርድያ ንሓምሻይ ግዜ ክዕወተሉ ብምኽኣሉ ድማ ምስቲ ብብዝሒ ዓወታት ክብረ ወሰን ናይዚ ውድድር ሒዙ ዝጸንሐ ኢጣልያዊ ፋውስቶ ኮፒ ብሓሙሽተ ዓወታት ተመዓራርዩ። ናይ ታደይ ፖጋቻ ካብ ናይ ኮፒ ፍልይ ዝገብሮ ድማ ንሓሙሽተ ዓወታት ኤል ሎምባርድያ ኣከታቲሉ ብምዕዋት እዩ። ፖጋቻ ኣብ ሓደ ናይ ውድድር ዓመት ኣብ ሓሙሽቲኦም ናይ ሞኒመንት ውድድራት ኣብ ፖድየም ዝደየበ ብሕታዊ ተቐዳዳማይ ኣብ ታሪኽ ቅድድም ብሽክለታ እዩ። ፖጋቻ ድምር ናይ ሞኒመንት ዓወታቱ እውን ናብ 10 ክብ ብምባል ብብዝሒ ናይ ሞኒመንት ዓወታት ናብ ሳልሳይ ተርታ ደይቡ። ኣብ ቅድሚኡ ዝርከቡ ክልተ ተቐዳደምቲ 19 ዓወታት ዘለዎ ቤልጁማዊ ኤዲ መርክስን 11 ዓወታት ዘለዎ ካልእ ቤልጁማዊ ሮጀር ዴ ቭላሚኒክን እዮም። ፖጋቻ እዞም 10 ዓወታት ሞኒመንት ክልተ ኣብ ዙር ፍላንደርስ፣ ሰለስተ ኣብ ሊየጅ ባስቶን ሊየጅ፣ ሓሙሽተ ድማ ኣብ ኤል ሎምባርድያ ዝተጓናጸፎም እዮም። ሚላን ሳን ሬሞን ፓሪስ ሩቤን እቶም ክልተ ታደይ ፖጋቻ ክዕወትሎም ተሪፎኖ ዝርከባ ናይ ሞኒመንት ውድድራት እየን። ፖጋቻ ነዛ ውድድር 34 ኪሎ ሜተር በይኑ ተጓዒዙ ኣብ ዓወት ክበጽሕ ምኽኣሉ ድማ ንመበል 50 ጸወታ ብቅዲ ሶሎ ናይ መድረኽ ዓወት ኣመዝጊቡ። ብማሕበር ቅድድም ብሽክለታ ዓለም ናይ 2.1 መለክዒ ዘለዎ ዙር ኩሺ ቀዳም 11 ጥቅምቲ ብቐዳማይ መድረኹ መጋረጅኡ ከፊቱ። ኣብዛ ቀዳመይቲ መድረኽ ተቐዳደምቲ 120.4 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ ቀዳመይቲ መድረኽ ኣቐዲማ ካብ ዝሃደመት ጉጅለ ዩክሬናዊ ክሪሎ ሳሬንኮ ንውድድሩ ብ2 ሰዓትን 49 ደቂቕን 32 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኢስቶንያዊ ኣባል ኪናን ሬሲንግ ሬይን ተራመ ብተመሳሳሊ ግዜ ካልኣይ፣ ኣባል ቲም ኡኩዮ ኢጣልያዊ ኒኮሎ ጋሪቦ ድማ ብ43 ካልኢት ድሒሩ ሳልሳይ ተርታ ሒዙ። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባል ኣስታና ካዛኪስታን ሄኖክ ሙሉብርሃን ካብ ዕዉት መድረኽ ብደቂቕን 51 ካልኢትን ድሒሩ መበል 10ይ ተርታ ክሕዝ እንከሎ፣ ኣባል ትሬንጋኖ ፖሊጎን ቲም መትከል ኢዮብ ድማ ብ13 ደቂቕን 6 ካልኢትን ድሒሩ መበል 78 ተርታ ሒዙ። ዩክሬናዊ ክሪሎ ሳሬንኮ ብ2 ሰዓትን 49 ደቂቕን 22 ካልኢትን መሪሕነት ናይዚ ውድድር ጨቢጡ። ሄኖክ ሙሉብርሃን ብደቂቕን 59 ካልኢትን ድሒሩ ሻምናይ፣ መትከል ኢዮብ ብ13 ደቂቕን 16 ካልኢትን ድሒሩ መበል 78 ተርታ ሒዙ ኣሎ። ብነጥቢ ሕጂ እውን ሳሬንኮ ብ25 ነጥቢ መሪሕነት ተረኪቡ። ሄኖክ ሙሉብርሃን ብ8 ነጥቢ ታሽዓይ ተርታ ሒዙ ኣሎ። እዚ ውድድር ሰንበት 12 ጥቅምቲ ብኻልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 114.8 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።